ካብ ኣገልግሎት ቴሌቪዥን ኤርትራ ዕዙዝ ሰላምታና ተቐበሉ ዝኸበርኩም ተኸታተልትና፣ ከመይ ትውዕሉ? ንሎሚ ቀዳም 23 ጥሪ ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ሻም ተወልደ። ብቐንዲ ነጥብታቱ ፍልም። ትማሊ ኣብ ዞባታት ማእከልን ደቡብን ብዝተገብረ ናይ ላቦራቶሪ ምርመራታት 27 ዜጋታት ብኮሮና ቫይረስ ምልካፎም ተረጋጊጹ። ኣብ ዞባ ደቡብ ኣብ 2020 ብኣስታት 11 ሚልዮን ናቕፋ 10 ፕሮጀክታት ስርዓት ማይ ተዋዲዱ። ኣብ ዞባ ዓንሰባ ኣገልግሎት ተንቀሳቓሲ ቴሌፎን ንምስፋሕ ይስራሕ ኣሎ። ሓይሊ ባሕሪ ቻይና ናብ ማያዊ ግዝኣት ሃገሩ ኣብ ልዕሊ ዝኣተወት መርከብ ስጉምቲ ክወስድ ፍቓድ መንግስቲ ረኺቡ። መንግስቲ ኣሜሪካ ምስ ጉጅለ ጣሊባን ንዝተበጽሐ ስምምዕ ሰላም ዳግመ ግምት ክገብረሉ ምዃኑ ኣሚቱ። መንግስቲ ደቡብ ኣፍሪቃ 1.5 ሚልዮን ብልቃጥ ክታበት ጸረ ኮቪድ-19 ንምዕጋዝ ወሲኑ። ሓበሬታ ካብ ሚኒስትሪ ጥዕና። ትማሊ 22 ጥሪ ኣብ መወሸቢ ማእከላት ዞባታት ማእከልን ደቡብን ብዝተገብረ ናይ ላቦራቶሪ ምርመራታት 27 ዜጋታት ብኮሮና ቫይረስ ምልካፎም ተረጋጊጹ። ካብዚኦም 19 ኣብ ኣስመራ ዞባ ማእከል፣ ሸሞንተ ድማ ኣብ መንደፈራ ዞባ ደቡብ ተወሺቦም ዝጸንሑ እዮም። በዚ መሰረት ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ትማሊ 1940 በጺሑ ኣሎ። 1304 ካብዚኦም ሓውዮም ዝተፋነዉ፣ ሽዱሽተ ብሞት ዝተፈልዩ፣ 630 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና 22 ጥሪ 2021። ኣብ ዞባ ደቡብ ኣብ 2020 ብኣስታት 11 ሚልዮን ናቕፋ 10 ፕሮጀክታት ስርዓት ማይ ከም እተዋደደ ተሓቢሩ። ወኪል ኤሪና ፊሊሞን ትካቦ ንሓላፊ ጨንፈር ማይቲ ዞባ ኣዘራሪቡ ዘዳለዎ ጸብጻብ ኣሎ። ጴጥሮስ መንግስ ከቕርቦ እዩ። ኣብ ዞባ ደቡብ ኣብ 2020 ብኣስታት 11 ሚልዮን ናቕፋ 10 ፕሮጀክታት ስርዓት ማይ ከም ተሃንጸ ሓላፊ ጨንፈር ማይቲ ዞባ ኣቶ ክብሮ ምስግና ንኤሪና ኣብ ዝሃቦ ሓበሬታ ገሊጹ። ኣብ ዓድታት ሻኻ፣ ክሳድ ዳዕሮ፣ ክዶ ዝብኢ፣ በለስቶን ከተማ ሰንዓፈን ዝተዋደደ ሓሙሽተ ካብቲ ፕሮጀክታት ሙሉእ ብሙሉእ ተዛዚሙ ኣገልግሎት ይህብ ከም ዘሎ ዝሓበረ ኣቶ ክብሮም፣ እቲ ዝተረፈ ኣብ ደረጃ ምጽፋፍ ከም ዝርከብ ኣብሪሁ። ኣብ ዝሓለፈ ዓመት፣ ካብዚ 2019 ዝቐጸለን ኣብዚ 2020 ዝተበገሰ 10 ፕሮጀክታት ነይርና። ካብዚ 10 ፕሮጀክታት እቲ ሓሙሽተ ኣብ ምዝዛም ክበጽሕ ከሎ፣ እቲ ዝተረፈ ሓሙሽተ ከኣ ልዕሊ 90 ሚእታዊት ስራሕ ተሰሪሑ ኣሎ። ጎኒ ጎኒ ህንጸት ሓድሽ ትሕተ ቅርጺ ጽሩይ ዝስተ ማይ ኣብ ምምሕያሽን ምጽጋንን ነባር ስርዓት ቀረብ ማይ እውን ኣተኩሮ ሂቦም ከም ዝነጥፉ ጠቒሱ ድማ፣ ኣብ መላእ እቲ ዞባ 33 ብናይ ኢድ ፖምፓ፣ 15 ድማ ብጸሓያዊ ጸዓት ዝሰርሕ ስርዓት ማይ ብኣስታት 800,000 ናቕፋ ከም ተጸገነ ኣፍሊጡ። ልዕሊ 33 ሃንድ ፓምፕ ጸጊና፣ ኣብ ኩሉ ዞባታት፣ ኣብ ኩለን ንኡሳን ዞባታት ማለት እዩ። እዚ ልዕሊ ከባቢ 200,000 ወጻኢ ዝተገብረሉ ጽገና እዩ ማለት እዩ። ኣብ ልዕሊ እዚ ኸዓ 15 ከምዚ ሶላር ወይ ስርዓት ቀረብ ማይ ዘለወን ሶላር ዝበዝሓ ምስ ሶላር ዝተተሓሓዛ እየን። ኣብዚ ዝተኻየደ ጽገና ሸውዓተ ምቕያር ፖምፓ ወይ ከዓ ሳብመርሲብል ፓምፕ፣ ሰለስተ ናይ ኢንቨርተር፣ እቲ ዝተረፈ ኸዓ ኣብ መስመርን መላግቦታትን ዝተቐየረ እዩ ማለት እዩ። ቀጻልነት ስርዓት ቀረብ ማይ እንድሕር ክህሉ ኮይኑ፣ ቀጻሊ ጽገናን ምክንኻንን የድሊ እዩ ማለት እዩ። ኣብ ዞባ ደቡብ 72 ሚእታዊት ኣብ ገጠር ካብ ዝነብር ህዝቢ ተጠቃሚ ቀረብ ጽሩይ ዝስተ ማይ ክኸውን ከም ዝበቕዐ ዝገለጸ ኣቶ ክብሮም፣ ቀጻልነት ናይቲ ፕሮጀክትታት ንምውሓስ ንምሕደርኡን ኣተሓሕዝኡን ዝምልከት ስልጠናታት ከም ተዋህበ ሓቢሩ። ገጠራት፣ ብፍላይ ከኣ ኣብ ርሑቕ ገጠራት ዘድሃበ እዩ እቲ ናህና ስራሕ። እቲ የዕሪና ደፊእና እንሰርሓሉ እውን ንሱ እዩ። ከተማታት ቴክኒካዊ ሓገዝ ንህበን ኢና፣ ኣብ ገለ ገለ እውን ንድግፈን ኢና። ግን እቲ ቀንዲ ዕማም ናህና ኣብ ገጠራት ዘድሃበ። ኣብ መወዳእታ ኣቶ ክብሮም ኣብ መስርሕ ዝርግሐ ቀረብ ማይ፣ ሕጽረት ንዋት ከምኡውን መቀያየሪ ኣቑሑ ቀንዲ ብድሆታት ምዃኑ ብምጥቃስ፣ ዝምልከቶ ኣካል ንምፍትሑ ተበግሶታት ክወስድ ኣዘኻኺሩ። ኣብ ዞባ ደቡብ ብጠቕላላ 404 ብናይ ኢድ ፖምፓ፣ 171 ብጸሓያዊ ጸዓት፣ 85 ብሞተረ፣ 58 ድማ ብኤሌክትሪክ ዝሰርሕ ስርዓት ቀረብ ማይ ተዋዲዱ ከም ዘሎ ሰነዳት ጨንፈር ሃብቲ ማይ እቲ ዞባ የነጽር። ኣብ ዞባ ዓንሰባ ከም ኣካል ናይቲ ህዝቢ ተጠቃሚ ማሕበራዊ ኣገልግሎታት ንክኸውን ክሳብ ዝረሓቐ ከባቢታት ዝሰላሰል ዘሎ መደባት ኣገልግሎት ተንቀሳቓሲ ቴሌፎን ንምስፋሕ ይስራሕ ኣሎ። ንጸብጻብ ወኪል ኤሪና ሃብተ ገርግሽ ተስፋማርያም፣ ሚካኤል ሓድጉ። ኣብ ዞባ ዓንሰባ ሸፈነ ተንቀሳቓሲ ቴሌፎን ዘይበጽሖ ዝነበረ ከባቢታት ከም ዝበጽሖ ንምግባር ክካየድ ዝጸንሐ ናይ ምስፋሕ ስራሕ ይቕጽል ኣሎ። በዚ መሰረት ኣብዚ ቅንያት እዚ ኣብ ምምሕዳር ከባቢ ቀርጸት ንኡስ ዞባ ሓልሓል ብዝተተኽለ መሳርሒታት ንኡስ ዞባ ሃበሮን ገለ ክፋል ንኡስ ዞባ ሓልሓልን ተጠቀምቲ ኣገልግሎት ተንቀሳቓሲ ቴሌፎንን ስልኪ ኣልቦ ቀዋሚ መስመርን ከም ዝኾኑ ወኪል ኤሪና ሓቢሩ። ብ19 ጥሪ ኣብ ቅርጸት ኣብ ዝተኻየደ ስነ ስርዓት ምጅማር እቲ ኣገልግሎት ኣመሓዳሪ ዞባ ዓንሰባ ኣምባሳደር ዓብደላ ሙሳ ኣብ ዘስምዖ ቃል፣ እቲ ኣገልግሎት ኣካል ናይቲ ማሕበራዊ ፍትሒ ንምንጋስ ኣብ ኩሉ ጽላታት ዝሰላሰል ዘሎ ገዚፍ ዕማም ከም ዝኾነ ብምጥቃስ፣ ነቲ ስራሕ ክውን ንዝገበሩ ሞያውያን መራኸቢታት ሞጊሱ። ሓላፊ ጨንፈር ኮርፖሬሽን ኤሪተል ኣብ ዞባ ዓንሰባ ኣቶ ጎይትኦም ተኽለ ብግዲኡ፣ ምስ ጂኦግራፊያዊ ቅርጺ መሬት ዞባ 22 ግንብታት ማለት ታወራት ተተኺለን ሸፈነ መራኸቢታት ንምስፋሕን ንምሕያልን ይስራሕ ከም ዘሎ ብምጥቃስ፣ ዝኾነ ናይ ቴሌፎን ኣገልግሎት ዘይነበሮ ንኡስ ዞባ ሃበሮ ተጠቃሚ ክኸውን ምብቅዑ ንነበርቲ ዮሃና ኢሉ። ኣብ ኮርፖሬሽን ኤሪተል ሓላፊ ኣካል መርበብ ተንቀሳቓሲ ቴሌፎን መሃንድስ ነጋ ወልደኣብ፣ ሓላፊ መርበብ ስልኪ ኣልቦ ቀዋሚ መርበብ ቴሌፎን ማለት CDMA መሃንድስ ኢድሪስ ኣልኣሚንን ብወገኖም፣ ንኡስ ዞባ ሃበሮ ተጠቃሚ ንምግባር ኣብ ወርሒ ሕዳር 2020 ብዝተጀመረ ዕዮ 60 ሜትሮ ቁመት ዘለዎ ታወር ከም ተተኽለን 18 ኪሎዋት ጸሓያዊ ጸዓት ዘመንጩ ናውትን ህንጻን ከም ተዋደደ ገሊጾም። ውጽኢት ናይቲ ስራሕ ድማ ኣብ ንኡስ ዞባ ሃበሮ ምምሕዳራት ከባቢ ሃበሮ ጻዕዳ፣ ሃበሮ ጸሊም፣ ዓሪታይ፣ ቃርዖበል፣ ፍልፍለን ሸፈነ ተንቀሳቓሲ ቴሌፎንን ስልኪ ኣልቦ ቀዋሚ መርበብ ቴሌፎንን፣ ምምሕዳር ከባቢ ማይ ኣዋልድ ንኡስ ዞባ ሓልሓል ኣገልግሎት ተንቀሳቓሲ ቴሌፎን፣ ምምሕዳራት ከባቢ መለብሶን ቀርጸትን ድማ ኣብ ርእሲ እቲ ዝጸንሐን ሸፈነ ተንቀሳቓሲ ቴሌፎን ኣገልግሎት ስልኪ ኣልቦ ቀዋሚ መርበብ ቴሌፎን ኮይነን ኣለዋ። ኣብ ዞባ ዓንሰባ ረቂቕን ዝጭበጥን ባህላዊ ቅርስታት ንምዕቃብ ዕጡብ ስጉምታት ይውሰድ ኣሎ። ወኪል ኤሪና ዩሱፍ እድሪስ ንዘዳለዎ ጸብጻብ ያዕቆብ ገብረትንሳኤ ከቕርቦ እዩ። ክፍሊ ባህልን ስፖርትን ዞባ ዓንሰባ ረቂቕን ዝጭበጥን ባህላዊ ቅርስታት ንምዕቃብ ኣብ ዝሓለፈ 3 ዓመታት ዕቱብ ስጉምትታት ከም ዝወሰደ ሓቢሩ። ዋና ዳይሬክተር ናይቲ ክፍሊ ኣቶ ስራጅ ሓጂ ንኤሪና ኣብ ዝሃቦ ሓበሬታ፣ ኣብ ትሕቲ መሬትን ልዕሊኡን ዝርከብ ሃብታም ውርሻ ቅርስታትን ጥንታዊ ኣሰራትን ንምዕቃብ ዝተወስደ ተበግሶታት እናቐጸለ፣ ኣፋዊ ዛንታታትን ያታዊ ባህልን ብጽሑፍን ስእልን ንምስናዱ ይስራሕ ከም ዘሎ ገሊጹ። ብስእሊ፣ ብጽሑፍ፣ ብተንቀሳቓሲ ስእሊ፣ ብዝተፈላለየ ኸኣ እናሰነደ፣ ነቲ ዳሕረዋይ ዘሎ ውሉድ ንዕኡ እናረከበ ዋሕዚ ናይ ስልጠና ያታዊ ባህሊ ድዩ፣ ጥንታዊ ኣሰራት ነቲ ዳሕረዋይ ጀነሬሽን ዘሰጋግር መንግስታዊ ትካል እዩ። ቁጽርን ኩነታትን ጥንታዊ ህንጻታት ብጽጹይ ብምምዝጋብ ንምዕቃቡ ዝሕግዝ ውጥን ንምስኣል ብዝተኻየደ ጻዕሪ እውን ኣብ ከተማ ከረን 718 ህንጻታት ከም እተመዝገበ ዝሓበረ ኣቶ ስራጅ፣ ንስልጣነታት ህዝቢ ኤርትራ ዘንጸባርቕ ኣብ ልዕሊ መሬትን ትሕቲኡን ዘሎ ጥንታዊ ኣሰራት ንምፍታሽን ንምምዝጋብን እውን ምስ ክፍሊ ህንጻዊ ልምዓት ዞባን ካልኦትን ብምትሕብባር ብኣካል እናተንቀሳቐስካ ኣብ ገጻት ዝተኸፋፈለ ስራሕ ይዕመም ከም ዘሎ ኣረዲኡ። ኣብ ስንጭሮ ስንጭሮ ከይድካ ሓንቲ ብሓንቲ ኣብ ልዕሊ ባይታ ዘሎ፣ ትሕቲ ባይታ ዘለዎ ኣሰራት፣ ጥንታዊ ኣሰራት፣ ስልጣነ ናይ ህዝቢ ኤርትራ፣ ስልጣነ ናይ እዚ ከባቢና ዝገልጽ ክንፍትሽ፣ ካብኡ ዘይፍለ ጥንታዊ ህንጻታት ከተማ ከረን ኣብኡ ዘተኮረ ምስ መሻርኽቲ ሓደ ባይታ ናይ ስራሕ ብምፍጣር፣ ካብ ወርሒ 4 ዝሓለፈ ዓመት 2019 ስጋብ 2021 ወርሒ 10 ቀዳማይ ገጽ ን17 ወርሒ ዘጠቓለለ እተን ዘለዋ ህንጻታት ናይ ከተማ ከረን ኣብ ምንታይ ኩነታት እየን ዘለዋ ዝፍትሽ ብመልክዕ ኢንቨንተሪ ወይ ከዓ ፍቕዲ ናይ ጥንታዊ ህንጻታት ከተማ ከረን ሓፈሻዊ ድሕሪ ባይታ ዝገበረ 718 ህንጻታት ብኣውቶካድን ኣብ ሲስተም ናይ ኣውቶካድ ብምእታው፣ ብደረቕ ስእሊ ድማ ከዓ ሓደ ህንጻ ግዳሙን ውሽጡን ከመይ ጌርካ ጥንታውነቱ ዘረጋግጽ፣ ብተወሳኺ ድማ ከዓ ብፍሉይ ፎርም ከዓ ካብኡ ከም ዝምዝገብ ተገይሩ። ኣቶ ስራጅ ሕጂ ኣብ መወዳእታ ምክያድ መጽናዕቲ ረቂቕ ውርሻ፣ ምቕጻል ካልኣይ ገጽ መጽናዕቲ ጥንታዊ ህንጻታት ከተማ ከረን፣ ምፍራይ ባህላዊ ቪድዮ ክሊፕ፣ ብደረጃ ዞባን ንኡስ ዞባታትን መደባት ስፖርት ምክያድ፣ ከምኡ እውን ዝተፈላለየ ስልጠናታት ምውዳብ ኣብ 2021 ክትግበሩ ካብ ዝተታሕዙ መደባት ምዃኖም ገሊጹ። ኣብ ዞባ ደቡብ ንኡስ ዞባ ማይምነ ብዝናብ ተበላሽዩ ጠንቂ ምቁራጽ ኣገልግሎት መጓዓዝያ ዝነበረ መስመር ሓድሽ ዓዲ ማይምነ ብህዝባዊ ወፈራታት ይጽገን ኣሎ። እቲ መስመር ብምውህሃድ ነበርቲ ምምሕዳራት ከባቢ ዓዲ ብሓይላይ፣ ደብረ ማርያም፣ ዓዲ ኩዳዳን ዓዲ መርሆን መዓልታዊ ክሳብ 350 ጉልበት ሰብ እናወፈረ ይጽገን ከም ዘሎ ወኪል ኤሪና ሓቢሩ። ብሰንኪ ምቁራጽ ኣገልግሎት መጓዓዝያ ማሕበራውን ቁጠባውን መዳያት ዓቢ ጸገም ከጓንፎም ምጽንሑ ዝሓበሩ ተሳተፍቲ፣ ነቲ ጸገም ብዓቕሞም ንምቅላል ተበግሶ ወሲዶም ይሰርሑ ከም ዘለዉ ብምግላጽ፣ ነባሪ ፍታሕ ንምርግጋጽ ናይ ማሽነሪ ደገፍ ክግበረሎም ተማሕጺኖም። ዜና ውሽጢ ሃገር ኣብዚ ተዛዚሙ ኣሎ። ክቡራት ተዓዘብትና፣ ድሕሪ እዚ ሓጻር መሰጋገሪት ዝቐርብ ኣህጉራዊ ዜና እዩ። ምክትታልኩም ክትቅጽሉ ደጊምና ብኽብሪ ንዕድም። ሓይሊ ባሕሪ ቻይና ናብ ማያዊ ግዝኣት ሃገሩ ኣብ ልዕሊ ዝኣተወት መርከብ ናይ ካልእ ሃገር ክሳብ ቀጥታዊ ተኹሲ ዝበጽሕ ስጉምቲ ክወስድ መንግስቲ ቻይና ትማሊ 22 ጥሪ ኣብ ዘሕለፎ ውሳነ ኣፍቂዱ። እዚ ትእዛዝ እዚ ናይ ካልኦት ሃገራት መራኽብ ናብቲ ቻይና ልኡላዊ ግዝኣታ ምዃኑ እትምጉተሉ ማያዊ ግዝኣት ንዝኣትዋ መራኽብ ኲናት፣ ገፈፍቲ ዓሳን ካልኦትን ንምዕጋትን ንምምካትን ኩሉ ዓይነት ኣማራጺታት ክጥቀም ዘፍቅድ እዩ። መንግስቲ ቻይና ኣብ ዘውጽኦ መግለጺ፣ እቲ ሓድሽ ትእዛዝ ልኡላውነት፣ ጸጥታን መሰላት ማያዊ እጀታን ንምውሓስ ዝዓለመ ምዃኑ እዩ ኣፍሊጡ። እንተኾነ ግን፣ እዚ ብመንግስቲ ቻይና ዝተወስደ ስጉምቲ፣ ብጉዳይ ማያዊ እጀታ ምስ ሃገራት ርሑቕ ምብራቕ ኤስያን ሃገራት ኢንዶ ፓሲፊክን ንዝጸንሐ ምስሕሓብ ከዕርጎ ከም ዝኽእል እዮም ምስቲ ከባቢ ቅርበት ዘለዎም ተንተንቲ ዝሕብሩ። ብቐንዱ ድማ ብጉዳይ ባሕሪ ደቡብ ቻይና ንዘሎ ምትፍናን ካልእ ኣንፈት ከትሕዞ ከም ዝኽእል ምስቲ ጉዳይ ቅርበት ዘለዎም ተንተንቲ ይገልጹ። ብሩነይ፣ ማሌዥያ፣ ፊሊፒንስን ቪየትናምን በብወገነን ኣብቲ ማያዊ ኣካል እጀታ ከም ዘለወን ክምጉታ እንከለዋ፣ ኣሜሪካ ብወገና ነዘን መሻርኽተይ እትብለን ሃገራት ንምድጋፍን እቲ ስትራቴጂካዊ ማያት መጓዓዝያ ባሕሪ ክፉት ክኸውን ብዝብል ፖሊሲኣ ምስ ቻይና ብተኸታታሊ ክትሰሓብ ምጽንሓ ይፍለጥ። ኣሜሪካ በቲ ቻይና ልኡላዊ እጀታኣ ምዃኑ እትምጉተሉ ማያት መራኽብ ኲናት ብተኸታታሊ ከም ዘሕለፈት ይዝከር። ምምሕዳር ፕሬዚደንት ጆ ባይደን፣ ኣሜሪካ ዝሓለፈ ዓመት ምስ ጉጅለ ጣሊባን ናይ ኣፍጋኒስታን ንዝበጽሓቶ ስምምዕ ሰላም ንምኽላስ ክሰርሕ ምዃኑ ኣማኻሪ ሃገራዊ ጸጥታ ጄክ ሱሊቫን ብ22 ጥሪ ምስ ኣፍጋናዊ መዘንኡ ኣብ ዘካየዶ ናይ ቴሌፎን ርክብ ገሊጹ። ብመሰረት እቲ ዝተበጽሐ ስምምዕ ሰላም፣ ተግባራውነት ናይቲ ጉጅለ ጣሊባን ግጭት ክንክን፣ ምስ ካልኦት ሽበራውያን ዘለዎ ምትእስሳር ክበትኽን ዝብል ነጥብታት ክምርምር ምዃኑ እቲ ኣሜሪካዊ በዓል መዚ ሓቢሩ። ምምሕዳር ፕሬዚደንት ትራምፕ ኣብ ወርሒ ለካቲት 2020 ምስ ጉጅለ ጣሊባን ዝኸተሞ ስምምዕ፣ ኣብ ኣፍጋኒስታን ዓስኪሩ ዝርከብ ሰራዊት ኣሜሪካ ክወጽእ፣ ጉጅለ ጣሊባን ድማ ምስ መንግስቲ ኣፍጋኒስታን ዘተ ሰላም ከካይድ ዝብል ነጥቢ ይርከቦ። እንተኾነ ግን፣ ድሕሪ ምኽታም እቲ ስምምዕ ሰላም፣ ዕጡቕ ጉጅለ ጣሊባን ዘካየዶ መጥቃዕትታት ካብ ግዜ ናብ ግዜ እናዛየደ ክመጽእ ከም ዝጸንሐ እዩ ዝሕበር። ብመሰረት ስምምዕ፣ ኣሜሪካ ቁጽሪ ናይቲ ኣብ ኣፍጋኒስታን ተዋፊሩ ዝርከብ ሰራዊታ ናብ 2500 ከም ዘውረደቶ ምግላጻ ይዝከር። ምውጻእ ሰራዊት ኣሜሪካ ካብ ኣፍጋኒስታን ሽበራውያን ጉጅለታት ከም እንደገና ክውደቡን መጥቃዕትታት ከካይዱን ባይታ ክፈጥር ከም ዝክእል እኳ ተንተንቲ ይገልጹ እንተለዉ፣ ኣብ ምርግጋጽ ዘላቒ ሰላም ኣብ ኣፍጋኒስታን ግን ዘይነዓቕ ኣበርክቶ ከም ዘለዎ እዩ ዝሕበር። መንግስቲ ደቡብ ኣፍሪቃ 1.5 ሚልዮን ብልቃጥ ካብቲ ብምትሕብባር ዩኒቨርሲቲ ኦክስፎርድን ፋርማሲቲካዊ ኩባንያ ኣስትራዜንካን ዝማዕበለ ክታበት ጸረ ኮቪድ-19 ክዕድግ ከም እተሰማምዐ ኣፍሊጡ። ሚኒስትሪ ጥዕና እታ ሃገር ኣብ ዘውጽኦ መግለጺ፣ ነቲ ክታበት ካብ ምዝዛም ናይዚ ወርሒ ጥሪ ክሳብ ዝመጽእ ወርሒ ለካቲት ክርከቦ ምዃኑ ብምጥቃስ፣ ብለበዳ ኮቪድ-19 ብቐዳማይ ደረጃ ንዝጥቅዑ ኣካላት ሕብረተሰብ ክዕደል ምዃኑ ሓቢሩ ኣሎ። በዚ ድማ ኣብ ኣህጉር ኣፍሪቃ ብለበዳ ኮቪድ-19 ብቐዳማይ ደረጃ ብኣሉታ ተጸልያ እትርከብ ደቡብ ኣፍሪቃ፣ ክታበት ኮቪድ-19 ክትዕድል ዝጀመረት ናይ ፈለማ ከም እትኸውን ይግለጽ ኣሎ። መንግስቲ ደቡብ ኣፍሪቃ ንሓንቲ ብልቃጥ ክታበት ብ5.2 ይቕሬታ፣ ንሓንቲ ብልቃጥ ክታበት ብ5.25 ዶላር ኣሜሪካ ክዕድጋ ምዃኑ እዩ ሓቢሩ ዘሎ። እዚ ድማ ካብቲ ሃገራት ኤውሮጳ ንሓንቲ ብልቃጥ ዝኸፍልኦ ዘለዋ ዋጋ ብ2.5 ዶላር ዝዛይድ እዩ። ክታበት ኮቪድ-19 ኣማዕቢለን ዘለዋ ኩባንያታት ነቲ ክታበት ንኹሉ ኣህዛብ ዓለም ብዝሓሰረ ዋጋ ከም ዝቕርባ እየን ክገልጻ ጸኒሐን። ምምሕዳር ፕረዚደንት ባይደን ብዝሒ ዝዋፈር ኣዕነውቲ ኣጽዋር ንምድራት ምስ ሩስያ ዝተበጽሐ ውዕል ንዝመጽእ 5 ዓመታት ጸኒዑ ክቕጽል ከም ዝደሊ ትማሊ 22 ጥሪ ኣብ ዘውጽኦ መግለጺ ኣፍሊጡ። እቲ ዝመጽእ ወርሒ ለካቲት ዘብቅዕ ስታርት ተባሂሉ ዝጽዋዕ ውዕል ብዝሒ ናይቲ ክልቲኤን ሃገራት ከዋፍርኦ ዝኽእላ ኒውክሌሳዊ ኣጽዋርን ስግረ ኣህጉራዊ ባሊስቲካዊ ሚሳይልን ዝድርት እዩ። ኣፈኛ መንግስቲ ኣሜሪካ ኣብ ዝሃበቶ መግለጺ፣ ምንዋሕ ናይቲ ስምምዕ ካብ ቀንዲ ጸጥታዊ ረብሓታት ኣሜሪካ ምዃኑ ብምጥቃስ፣ ምስ ሩስያ ዘሎ ዝምድናታት ኣብ ቀራና መንገዲ ኣብ ዘለወሉ እዋን ኣገዳስነቱ ዝያዳ ከም ዝዓዝዝ ሓቢራ። መንግስቲ ሩስያ ብወገኑ፣ ክልቲኤን ሃገራት ብሓባርን ብግቡእን ኣህጉራዊ ጸጥታዊ ስትራቴጂካውን ርጉእነት ክጽዕታ እንተኾይነን፣ እቲ ስምምዕ ብዘይ ቅድመ ኩነት ንዝመጽእ 5 ዓመታት ክናዋሕ ብ21 ጥሪ ኣብ ዘውጽኦ መግለጺ ጸዊዑ። ኣፈኛ ቤት ጽሕፈት ምክልኻል ኣሜሪካ ማለት ፔንታጎን ድማ፣ ምምሕዳር ፕረዚደንት ባይደን ነቲ ስጉምቲ ምውሳዱ ኣገዳስነቱ ዕዙዝ ምዃኑ ገሊጹ። ምምሕዳር ፕረዚደንት ትራምፕ ኣብቲ ስምምዕ ካልኦት ወነንቲ ኒውክሌሳዊ ኣጽዋር ዝኾና ሃገራት ብሓፈሻ፣ ቻይና ድማ ብፍላይ ክትጽንበሮ ብምጥላብ፣ እንተዘየለ ንኣሜሪካ ዘርብሕ ስለ ዘይኮነ ክውገድ እዩ ክጽውዕ ጸኒሑ። ምምሕዳር ፕረዚደንት ትራምፕ ድሕሪ ምዝዛም ዝሑል ኲናት ምትእምማን ኣሜሪካን ሩስያን ንምዕዛዝ ተባሂሉ ካብ ዝተፈረመ ክልተ ስምምዓት ከም ዝሰሓበ ይዝከር። ናብ ገማግም ሞዛምቢክ ገጹ ይግስግስ ምህላው ዝተሓበረ ህቦብላዊ ማዕበል ኤሎይስ ሰብኣውን ንዋታውን ዕንወት ከየውርድ ተሰጊኡ። ብ22 ጥሪ እቲ ህቦብላዊ ማዕበል ዘስዓቦ ብርቱዕ ዝናብ ብምውቅዑ ኣብ ገማግም ሞዛምቢክ ዝርከቡ ሓያሎ ኣፍላጋትን ዲጋታትን ልዕሊ ዓቐን ከም ዝመልኡ ዝጠቐሱ ጸብጻባት፣ ሓደጋታት ዕልቕልቕን ውሕጅን ክኽሰት ዘሎ ተኽእሎ ልዑል ምዃኑ ኣረዲኦም። እቲ ህቦብላዊ ማዕበል 140 ኪሎ ሜተር ኣብ ሰዓት ብዝሕንበብ ንፋስ ተደፊኡ ይጓዓዝ ከም ዘሎ፣ ኣብ ውሽጢ 24 ሰዓታት ድማ ልዕሊ 200 ሚሊ ሜተር ዝናብ ከውርድ ከም ዝኽእል ዝእምት ትንቢታት ኩነታት ኣየር ከም ዘሎ ዝሕብሩ ሰብ መዚ ምክትታል ሜትሮሎጂ ሞዛምቢክ፣ ከስዕቦ ዝኽእል ሰብኣውን ንዋታውን ዕንወት ንምቅላል ዜጋታት ብዝቐልጠፈ ናብ ውሑስ ቦታ ክግዕዙ ጸዊዖም። ስምብራት ናይቲ ቅድሚ 2 ዓመታት ዘጋጠመ ህቦብላዊ ማዕበል ኢዳይ ገና ከም ዘይሃሰሰ ዝሕብሩ ጸብጻባት፣ እዚ ሓድሽ ባህርያዊ ሓደጋ ብቐሊል ዘይግመት ክሳራታት ከስዕብ ከም ዝኽእል እዮም ስግኣቶም ዝገልጹ ዘለዉ። ብመሰረት ትንቢታት ኩነታት ኣየር፣ ህቦብላዊ ማዕበል ኤሎይስ ናብ ውሽጢ መሬት ኣብ ዝኣትወሉ ሓይሉ ክጎድል ተኽእሎ እኳ እንተሎ፣ ኣብ ደቡባዊ ዚምባብወ፣ ምብራቓዊ ደቡብ ኣፍሪቃ ከምኡውን ርሑቕ ምብራቕ ቦትስዋና ብርቱዕ ዝናብ ከስዕብ ምዃኑ እዩ ዝሕበር ዘሎ። ነዚ ሰዓት ዝተዳለወ ዜናዊ መሰናዶ ኣብዚ ዛዚሙ ኣሎ። ብሩኽ መዓልቲ።